ንሓሙሽተ ዋርሕ ዘሊቑ ዝነበረ ስምምዕ ግዜያዊ ዶ ምባል ተጻብኦ ተጣሒሱ ሓይልታት ኢትዮጵያን ኤርትራን ኣብ ትግራይ የካይድዎ ብዘለዉ ወራርን ንጹሃት ዕላማ ገይሮም ብዝፍጽምዎም መጥቃዕትታትን እቲ ደማዊ ኩናት ናብ ዝገደደ ኩነታት ኣምሪሑ ከም ዘሎ ኢንተርናሽናል ክራይሲስ ግሩፕ ገሊጹ። ብበዝሒ ህዝቢ ካብ ኣፍሪካ ካልኣይ ዝኾነት ኢትዮጵያ ኣብ ልዕሊ ትግራይ ተካይዶ ዘላ ካብ ዓለምና ዝዓበየ ደማዊ ኩናት ምኽንያት ዘሰክፍ ህልቂት ደቂ ሰባት ኮይኑ ይቕጽል ከም ዘሎ ገሊጹ። ቅድም ክብል ብኣሜሪካን ካልኦት ኣካላትን እቲ ኩናት ብዘተን ምፍታሕ ዝተገበሩ ፈተነታት ከም ዝፈሸለ ዝገለጸ ክራይሲስ ግሩፕ ኣብዚ ሕዚ እዋን ሓይልታት ኢትዮጵያን ክልል ኣምሓራን ኤርትራን ብዝተፈላለዩ ኣንፈታት ትግራይ መጥቃዕቲ የካይዱ ከም ዘለዉ ኣመልኪቱ። ሰራዊት ኤርትራን ኢትዮጵያን መቐለን ሸረን ሓዊሱ ኣብ ዝተፈላለዩ ከባብታት ትግራይ ብፍላይ ምስ ኤርትራ ኣብ ዘዳቦ ከባብታት ትግራይ ደብዳብ ነፈርትን ክበርቲ ኣፅዋራትን ከም ዘካይዱ ዝገለጸ ኢንተርናሽናል ክራይሲስ ግሩፕ ካብ መፈለምታ ወራር ትግራይ ኣትሒዛ ኣብ ጎኒ ፋሽ ጉጅላ ኣብይ ኣሕመድ ዝተሰለፈት ኤርትራ ድማ ቀንዲ ሓማሴት እቲ ኩናት ኮይና ትቕፅል ምህላዋ ሓቢሩ። ሰራዊት ኤርትራን ኢትዮጵያን ንጹሃት ዕላማ ገይሮም ብዝፍጽምዎ መጥቃዕትታት ንጹሃት ወገናት ይመዛበሉ ከም ዘለውን እቲ ስጋኣት ዝያዳ እናገደደ ይኸይድ ምህላውን ድማ ኣመልኪቱ እዩ ክራይሲስ ግሩፕ። ብፖለቲካ ወታደራዊ ዓቕምን ቁጠባን ዝደቐቐ ትግራይ ክፈጥር ጭካነ ዝተመልኦ ሕዱር ቂም ሒዙ ወራር ዝፍጽም ዘሎ ውልቀ መላኺ ኢሳያስ ኣፈወርቂ ወታደራቱ ጅምላዊ ጨፍጫፍ ኣብ ኣኽሱም ሓዊሱ ንጹሃት ዕላማ ዝገብሩ መጥቃዕትታት ምፍጻሞም እውን እቲ ትካል ሓቢሩ እዩ። እቲ ህዝቢ ትግራይ ንምጽናት ወራር ውልቀ መላኺ ኢሳያስ ዓዲሙ ጆኖሳይድ ዝፍጽም ዘሎ ፋሽት ጉጅለ ኣብይ ኣሕመድ እውን ትግራዋይ ንምጽናት ዝዓለሙ ዘረባታት ጽላኣት ከም ዝተጠቐመ ኢንተርናሽናል ክራይሲስ ግሩፕ ዝሓበረ እንትኸውን ካብ ታሪክ ማህደር ክተፈለኦም ዝብል ኣማኻሪ ፋሽት ኣብይ ኣሕመድ ዳንኤል ክብረትን ካልኦትን ዘስምዕዎም ዘረባታት ጽላኣት ድማ ከም ኣብነት ኣቐሚጡ። ጋዜጠኛታትን ኣክቲቪስታትን እቲ ፋሽታዊ ጉጅለ ተጋሩ ክቕተሉ ዓሊሞም ዘጽሕፍዎም ጽሑፋት ቀለልቲ ከም ዘይኮኑ እውን ክራይሲስ ግሩፕ ገሊጹ። ሓይልታት ኢትዮጵያ ኤርትራን ኣምሓራን ኣብ ልዕሊ ህዝቢ ትግራይ ኩናት እንተካይዱ ዝተኸተልዎ ካልእ ስጉምቲ ድማ ትግራይ ኣብ ፍጹም ዕፅዋእቲኻ ምድኻም ምዃኑ ኣብ ጽሑፍ ክራይሲስ ግሩፕ ተመልኪቱ እዩ። ብፍላይ መንግስቲ ኢትዮጵያ መሰረታዊ ሃብቲ ግልጋሎት ትካላትን ሰብኣዊ ሓገዝን ሓዊሱ ዝተኸተለ ዕፅዋን ክባን ጥሜት ከመ መሳርሒ ኩናት ንምጥቃም ዝዓለመ ምዃኑ ሰብ ሞያ ውድ ሕራት ሃገራት ምግላጾም እውን ገሊጹ እዩ። እዚ ኩሉ ቃልሲ ህዝቢ ትግራይ ንምድኻም ዝዓለመ ምዃኑ ዝተሓበረ እንትኸውን ኩናት መፍትሒ ክኸውን ከም ዘይኽእል ግን ኣቐሚጡ እዩ ክራይሲስ ግሩፕ። እዚ ሰፊሕ ሰብኣዊ ቅልውላው ዘስዕብ ዘሎ ደማዊ ኩናት ሰላማዊ መዕለብ ንኽረክብ ኣብ ልዕሊ ሰብ መዝ ኣዲስ ኣበባን ኣስመራን ጽዕንቶ ክፍጠር ከም ዘለዎ ዝሓበረ ኢንተርናሽናል ክራይሲስ ግሩፕ ፈለማ ንፋሽት ኣብይ ኣሕመድ ከስምዑ ዝኽእሉ ዘባውን ኣህጉራውን መራሕቲ ወይ ድማ ንኢሳያስ ክዛረብዎ ዝኽእሉ መራሕቲ እቲ ደማዊ ኩናት ደው ከብሉ ክሰርሑ ከም ዘለዎም ሓቢሩ። መራሒ ኬንያ ዊልያም ርቶን፣ መራሒ ደቡብ ኣፍሪካ ሲራል ራማፎሳ ንሓዊሱ መራሕቲ ዝተፈላለዩ ሃገራት ኣፍሪካ ፋሽት ኣብይ ኣሕመድ እቲ ደማዊ ኩናት ካብ ምቕጻል ተቆጢቡ ናብ ሰላም ክመጽእ ብዝግባእ ክሰርሑ ድማ ክራይሲስ ግሩፕ ጸዊዑ። ጻዕርን ሓገዝን ኣሜሪካ ተሓዊስዎ መራሕቲ ሃገራት ዓረብ እምሬትን ስዑድ ዓረብን መሻርክቶም ንዝኾኑ መራሕቲ ኣዲስ ኣበባን ኣስመራን ካብ ሓላዊ ስጉምቲ ተኣርኒቦም ናብ ዘት ሰላም ንክመጹ ጻዕሪ ክሕይሉ ከም ዝግባእ እውን ኣመልኪቱ እዩ። ብኻልኣይ መንገዲ ድማ ዓለምለኻ ኣካላት እቲ ሰብኣዊ ቅልውላው ብቐጥታ ዝፍታሐሉ መንገዲ ካናድዩን ፕረዚደንት ኣሜሪካ ጆ ባይደን ሰብ መዚ ኢትዮጵያን ኤርትራን ሰራዊቶም ኮነ ኢሎም ንጹሃት የጥቅዑ ምህላዎም ከፍልጥዎም ከም ዝግባእ ድማ ገሊጹ። ጆ ባይደን ኣብ ልዕሊ ወታደራዊ መራሕቲ ክልቲኦም ሓይልታት ሓዊሱ ኣብ መሪሕነት ኢትዮጵያን ኤርትራን ማዕቐብ ከንብሩ ከም ዝግባእ እውን ወሲኹ ገሊጹ እዩ። ሕብረት ኣውሮፓን ኣባል ሃገራትን እውን ብተመሳሳሊ ነዚ ስጉምቲ ክስዕብዎ ምዒድ እዩ። ዝተፈላለዩ ትካላት ዓለም ድምፆም ከስምዑ ከም ዘለዎም ዝገለጸ ኢንተርናሽናል ክራይሲስ ግሩፕ ባይቶ ጸጥታ ውድብ ሕብራት ሃገራት እውን ብዋና ጸሓፊ እቲ ውድብ ኣንቶኒ ጉተሬዝ ነቲ ኩነታት ኣመልኪቱ ንዝተዋህቦ ሓሳብ ኣብ ግምት እትዩ ክርዮ ኣተሓሳሲቡ። ብተመሳሳሊ ኮሚሽን ሕብረት ኣፍሪካን ልኡኻትን እውን ዘቲ ሰላም ንምዕዋት ጻዕርታቶም ክሕይሉ ኣመልኪቱ። ዓለም ኣብቲ ደማዊ ኩናት ዘለዋ ርድኢት ንክዛይድ ኣሜሪካን ካልኦት መንግስትታትን ዕምቆት እቲ ኩናትን መጠን ዝስዕብ ዘሎ ህልቂትን ከፍልጥዎን ኣብ ልዕሊ ንጹሃት ዝፍጸም መጥቃዕቲ እውን ብተመሳሳሊ ንዓለም ክግለጽ ክሰርሑ ከም ዘለዎም ድማ ክራይሲስ ግሩፕ ሓቢሩ። ኣሜሪካ ሕብረት ኣውሮፓን ኣባል ሃገራትን ንመንግስቲ ኢትዮጵያ ዝገብርዎ ሓገዝ ደው ከብሉን ወከልቶም እውን ኢትዮጵያ ካብ ዓለም ንኽትካላት ገንዘብ ድጋፍ ከይትረክብ ጻዕሮም ክሕዩልን በዘቢልኻ ጉጅለ ፋሽት ኣብይ ኣሕመድ ናብ ዘተ ሰላም ንክቐርብ ዝግበር ጻዕሪ ክሕይል ከም ዘለዎን እውን ኢንተርናሽናል ክራይሲስ ግሩፕ ገሊጹ። ጉጅለ ፋሽት ኣብይ ኣሕመድ ኣብ ዝተቆጻጸሮም ከባብታት ጥራሕ ሰብዊ ሓገዝ ክባጻሕ ምግባር ተቐባልነት ዘይብሉን ትሕሰት ዓለምለኻዊ ሕጊ ምዃኑን ዝገለጸ ኢንተርናሽናል ክራይሲስ ግሩፕ ናብ ኩሉ ከባቢ ክባጻሕ ከም ዘለዎን ክስርሐሉ ከም ዝግባእን እውን ገሊጹ። ኣብ ንጹሃት ሰባት ዝበጽሕ ህልቂት ብህጹፅ ቀዳምነት ክወሃቡ ከም ዝግባእ ዝሓበረ እቲ ትካል ኣብ ልዕሊ ሃንዳስን መራሕን እቲ ኩናት ወራር ውልቀ መላኺ ኢሳያስ ተግባራዊ ጽዕንቶ ክፍጠር ከም ዘለዎ ኣመልኪቱ። ብሓፈሻ ሓይልታት ኢትዮጵያን ኤርትራን ዘካይድዎ ዘለዎ መጥቃዕቲ ስዒቡ ኣብ ትግራይ ዝተፈጠረ ከቢድ ሰብኣዊ ቅልውላው ማሕበረሰብ ዓለም ህጹፅ ተግባራዊ ስጉምቲ ክወስደሉ ይግባእ ክብል እቲ ትካል ብረዘንቲ ምህራ ሓሳባቱ ሓተትኡ ዛዚሙ እዩ።